ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ኣስመራ ማራቶን ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሕራይ ዝኸበርኩም ተዓዘብቲ፣ ኣብዚ ኣብ ጎነይ ሓደ ካብ ምኩራትን ገዳይምን ኣትለታት ሃገርና ዝኾነ ኣትለት ዘርእሰናይ ታደሰ ኣብዚ ኣብ ጎነይ ኣሎ። ዘርእሰናይ ታደሰ ከም ዝፍለጥ ኣብ ታሪኽ ኣትለቲክስ ኤርትራ ሓደ ካብቶም ኣስማቶም ብወርቂ ዝቐለሙ ኣትለታት ሓደ እዩ። ብዛዕባ እዚ ዘሎ ማራቶን ኣስመራ ድማ ዘለዎ ሓፈሻዊ ትዕዝብቲ ከካፍለና እዩ። ዘርእሰናይ፣ መጀመርያ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ሕራይ ዘርእሰናይ፣ ኣትለታት ድሮ ናብ ራብዓይ ዙርያ ገጾም የምርሑ ኣለዉ። ዛጊት ተዓዚብካዮ ብዘለኻ እዚ ውድድር ከመይ ይኸይድ ኣሎ? ኣረ ውድድር ብጣዕሚ ጽቡቕ ኣሎ። ዋላ እቶም ኣትለታትና እውን ኩሎም ብሓባር እዮም ዘለዉ። ስለዚ እቲ ውድድር ብጣዕሚ ሓያል ክኸውን እዩ። ገና ኣብ 30 ኪሎ ሜተር፣ ካብ 35 ኪሎ ሜተር ካብኡ እቲ ዝበርትዐ ናይ ማራቶን ክኸውን። ሓፈሻዊ ግን እቲ ውድድር መዚኖሞ ስለ ዝኸዱ ዘለዉ እቶም ኣትለታትና ናይ ብሓቂ ኩሉ እቲ ውድድር ኮንትሮል ገይሮሞ ኣለዉ። ምናልባት ናይ ኬንያ እውን ኣቕሊልካ ትሪኦ ኣትለት ኣይኮነን። ብጣዕሚ ዋላ እውን ኣብቲ ቅድሚት ምስኦም ዝከታተሎ ዘለኹ። ሓፈሻዊ ግን ድሓር ድሕሪ 35 ኒኖ ደሎ እቲ ምፍልላይ ወይ እቲ ሓያል ውድድር ክኸውን ኢለ ኣነ ድግምግም ማለት እየ። ማራቶን ምናልባት ከምቲ ስሙ ዝገልጾ ናይ 42 ኪሎ ሜተር እዩ፣ ግን መብዛሕትኦም ተንተንቲ ናይቲ ዓውዲ ማራቶን ናይ 10 ኪሎ ሜተር እዩ ዝብሉ ኣለዉ። ምናልባት ኣብዚ እንታይ ሓሳብ ኣለካ? ማራቶን ብጣዕሚ ሓያል እዩ። ከምቲ ክብለካ ዝጸናሕኩ ስቕ ኢልካ መጀመርያ ከድካ ብኡ ገርካ ትቕጽሎ ነገር ኣይኮነን። ከምዚ ዝበልኩኻ ካብ 40 ኪሎ ሜተር፣ እተን 2 ኪሎ ሜተር እየን ከማን ደኣኽላኻ። ስለዚ ብጣዕሚ ሓያል እዩ። እታ ናይ መወዳእታ ዘለዋ ከምዚ ዝበልኩኻ ካብ 38፣ 39 ኪሎ ሜተር ኒኖ ደሎ ኣብኡ እቲ ከተብሎ እምበር ኣቐዲምካ ከድካ ክስቶ ክዕወት እዩ፣ ክስቶ ክዕወት ኢልካ ትግምግሞ ውድድር እውን ኣይኮነን። ስለዚ እቲ ፍልልይ ካብኡ ኢና ክንሪኦ ማለት እዩ። ምናልባት ኣትለታት ማራቶን ናብ ማራቶን ክኣትዉ ከለዉ ዝጥቀምሉ ስልቲ ወይ ስትራቴጂ ከመይ እዩ? እወ፣ ኩሉ ግዜ እንታይ እዩ፣ ኣብ ማራቶን ዓቕሊ ክህልወካ ኣለዎ። ቁሩብ ናይ ርእሲ እውን ክትሕውሰሉ ኣለካ እንዲ፣ ምኽንያቱ ኣበይ ትወፅእ፣ ኣበይ ክትሕባእ፣ እሱታት ኩሉ እቲ ናትካ ኣሰልጣኒኻ ድህበካ፣ ናትካ ትፃወቶ እውን ኣብ ውሽጢ እንድሕር ደኣ ከምቲ ኣሰልጣኒኻ ጥራይ ድበለካ ኣይኮነን፣ ናትካ ኣካይዳ እውን ክህልወካ ኣለዎ። ምኽንያቱ ኣበይ ፈሊኻ ኣበይ ክትዕወት ናትካ እውን ብጣዕሚ ኣብኡ እውን ብልሕና ይሓትት ኢለ ኣነ ክሳይ ድገብር። ናይ ዝሓለፈ ዓመት ተዓዋቲ ናይዚ ውድድር ዝነበረ ናሆም ኤርምያስ ሰንዓፈ ድሮ ካብዚ ውድድር ተኣልዩ ኣሎ። ምናልባት ኣትለታት ማራቶን ዕድመ ብዝደፍኡ ቁጽሪ እዮም ናብቲ ናይ ማራቶን ውድድር ዝኣትዉ እሞ፣ ናሆም ግን ኣብ 18 ዓመት ዕድሚኡ ናብ ማራቶን ሰጊሩ። ምናልባት እዚ ጽልዋ የምጽኣሉን ዶ? ምናልባት ከመይ ትሪኦ እዚ ሓሳብ? እወ፣ ማለት ኩሉ ግዜ ኣብ ማራቶን ክትህወኽ የብልካን ብናተይ ኣተሓሳስባ። ምኽንያቱ ዋላ ብናይ ዓለም እውን ኩሉ ግዜ እቲ ዕድመ ካብ 25 ደሎ ከማን ተገደደ ካብኡ ተመራጺ ክኸውን ምተኻእለ። ግን ጥር ኢሉ ስለ ዝኣተወ እሱ በቲ ናቱ ብቕዓት ንዕኡ እውን ኣቃሊልና ንሪኦ ኣይኮነን ማለት እዩ። ግን ኩሉ ግዜ ኣትለታትና ካብቲ እቲ ዕድመ ቁሩብ ክጸንሑ ከም ዘለዎም እየ ኣነ እቲ ምኽሪ ደብል። እዚ ናይ ምቁራጽ ግን ናይ ኣጋጣሚ ወይ ዝኾነ ነገር ተሰሚዕዎ ክኸውን ይኽእል እዩ። ግን እቲ ቆልዓ ብቑዕ እዩ። ንብድሕሪ ሕጂ እውን ካብኡ ብዙሕ ንጽበ ኮይኑ ኣነ ዝስምዓኒ። ስለዚ ኣቃሊልካ ዝረአ ኣትለት እውን ኣይኮነን። ሞራል ክገብር ኣለዎ፣ ንቕድሚት ክደፍእ ኣለዎ። ብኸምኡ ኢለ ኣነ ክሳይ ድገብር። ማራቶን ኣስመራ ንሻምናይ ግዜ እዩ ይካየድ ኣሎ እሞ፣ እወ። ብኤርትራውያን ኣትለታት ስዒሩ ዝተዓወተ ኬንያዊ ይኹን ኡጋንዳዊ ኢትዮጵያዊ ኣትለት የለን። ኩሉ ብኤርትራውያን ኣትለታት ዝተባሕተ እዩ እሞ፣ ናይዚ ምስጢር እንታይ እዩ? እወ፣ እንታይ እዩ፣ ናይ ኣትለታትና ኩሎም ጻዕረኛ እዮም። ሕጂ እንታይ ኢና ኣብዚ ድማ ክንምልከት ዘለና፣ ሓደስቲ ኣትለታት እውን ብዙሕ ነገር ኢና ክንረክብ። ስለዚ እዚ ኮሚሽን ስፖርት ፌደሬሽን ገይርዎ ዘሎ ዓቢ ባጀት ኣቢሎም ክቕጽልዎ ኣለዎም። እንደገና ብናይ ዓለም፣ ብናይ ኣፍሪቃ ጥራይ ዘይኮነ ብናይ ዓለም ደረጃ እውን ክፍለጥ ኣለዎ። ምኽንያቱ ቀሊል ነገር ኣይኮነን። ኣብ ዓመት ዓመት ብጣዕሚ ውዕውዕ ዝኾነ ጸወታ ኢና ንርኢ ዘለና። ናይ ብሓቂ ደሐጉስ እዩ። እዚ ኩሉ ህዝቢ እዚ ዘሎ፣ ኩሉ ናይ ካብ መንግስቲ ትሒዝካ ኣብዚ ዘለዉ ብምልኦም ንኣሽቱ ቆልዑ፣ ዓበይቲ ብምሉእ ዘሳተፈ፣ ናይ ብሓቂ ኣነ ፍሉይ ኢለ ዝገልጾ። ግን ንቐጻልነት ኢንተርናሽናል ኮይና ክትቅጽል ኣለዋ። ምኽንያቱ እዚ ሓደ ሓደ ኣትለታት ከምዚ ሽልማት ከማን ኣብ ኣብ ዝኾነ ኣፍሪቃ እውን ተገይሩ ይፈልጥን እዩ። ስለዚ ከምዚ ዓይነት ሽልማት ጌርካ፣ እቶም ሕጂ እውን ካብዚ ዝኸዱ ካልኦት ኣትለታት እውን ነቶም ደቂ ዓዶም ወይ ነቲ ፌደሬሽን ክነግርዎ ከለዉ ደሓር ብዓጸፌታ ዕድመ ኢና ክመጹ ኢለ ኣነ ክሳይ ዝገብር ማለት እዩ። ዘርእሰናይ፣ ናይዚ ውድድር ክብረ ወሰን ዝሓለፈ ዓመት ብናሆም ኤርምያስ ዝተታሕዘ 2:14:21 እዩ እሞ፣ በዚ ትሪኦ ዘለኻ ቅልጣፈ ምናልባት እዚ ክብረ ወሰን እዚ ናይ ምስባር ትኽእልኡ ከመይ ትሪኦ? ምናልባት እታ ናይ ዓሚ ርእያ ነይረ እንደ እታ ፀወታ እሳ ብርትዕ ዝበለ ወይ ቀልጢፎም ናይ ተበታተኑ ዓይነት ፀወታ ርእየ። ኣብዚኣ ቁሩብ እቲ ሰዓታት ደሓር ክንሪኦ ኢና እምበር፣ ሰዓት እኳ ቁሩብ ድህረም ኮይኑ ኣይስማዓንን። ግን ሓፈሻዊ እንታይ እዩ፣ ኣብ ውድድር ዝኾነ ነገር ናይ ክሊማ እውን ክኸውን ይኽእል፣ ናይ ገለ ክኸውን ይኽእል። ግን ሓፈሻዊ እቲ ዓወታት ስለ ዘገድሰና ብሕልፊ ኣብቶም ናህና ዓወት ከነምጽእ ድማ ተስፋ እገብር ማለት እዩ። መብዛሕትኦም ኣትለታትና እቶም ዓበይቲ ማለት ብሰንኪ ናይ ኦሎምፒክ ምድላዋት ኣብዚ ውድድር የለውን እሞ፣ ምናልባት ናቶም ዘይምህላው ንመቐረት ናይዚ ውድድር ብኸመይ ጸልይዎ ኣሎ? እወ፣ ምናልባት፣ እወ፣ ሓያላት ኣትለታት ኣይኣተውን ኣለዉ። እቶም ዘለውና እውን ሓያላት እንዲዮም፣ እዞም ኣትዮም ዘለዉ ኣቃሊልካ ዝረኣዩ ኣይኮነን። ግን ምስቲ ናይ ኦሎምፒክ ዝተዳለዉ እቲኦም እውን ክኣትዉ ስለ ዘይክእሉ፣ ኣነ በዞም ኣትዮም ዘለዉ እውን ነብል ደሕፍሩና ኣይኮኑን ኢለ ኣነ ክሳይ ዝገብር። በቃ ንፉዓት እዮም። ስለዚ እሶም ጥራይ ዘይኮኑ ሓደሽቲ እውን ካልእ ክንርኢ ኣነ ኣብዚ ተስፋ እገብር። ዘርእሰናይ፣ እዚ ማራቶን ኣስመራ ከምቲ ኩልና ንፈልጦ ሃገራዊ መለክዒ ንምትሓዝ ዝካየድ ዘሎ ውድድር እዩ እሞ፣ ምናልባት እስኻ ኣብ ዓበይቲ ውድድራት ዓለም ተሳቲፍካ ኢኻ። ምናልባት እንታይ እዩ ዝጎድሎ ነዚ ንሃገራዊ መለክዒ ንክሕዝ እንታይ እዩ ተሪፍዎ ዘሎ? እወ፣ ከምዚ ቀዲመ ዝበልኩኻ እዩ። ሕጂ እዚሲ ካብ ዓመት ዓመት ናህና እንዳበርታዕና መፂና ኣለና። ምኽንያቱ ናይ ባዕሉ ብዓብዩ ኮሚሽን ስፖርት፣ ፌደሬሽናት፣ ኦሎምፒክ ዝገብርዎ ዘለዉ ሲ ቀሊል ኣይኮነን። ሕጂ ከምቲ ዝበልኩኻ እዩ። ዓመት ዓመት ክንዓቢ ኣለና። በቃ ብሓፂሩ ሕጂ ክንደይ ኢና ዓዲምና ዘለና? ክንደይ ሃገራት ተዓዲመን ኣለዋ? እሰን ጥራይ ክኾና ክመፃ ዘለወን እሰን ጥራይ ኣይኮናን። ካልኦት ሃገራት እውን ክዕደማ ኣለወን። ታንዛንያ፣ ኩለን በዓል ቡሩንዲ ገለ ኣለዉ፣ በዓል ሳውዝ ኣፍሪካ ኣለዉ፣ ብዙሓት ካብኡታት እውን ዓዲምና ሲ ክዓቢ ኣለዎ ኢለ እየ ደብል እምበር፣ በዚ ድሪኦ ዘለኹ ካብ ዓመት ዓመት ብጣዕሚ ጽቡቕ ደሎ፣ ነቶም ፌደሬሽን ኮሚሽን እውን ከየመስገንክዎም ኣይሓልፍን። ስለዚ ኣይንጠራጠርን፣ ድመጽእ ደሎ እውን ካብዚ ብድበለጸ ክሳይ ክንገብር ማለት እዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ።